ጽንዓት ብምንታይ ይምዘን? ኣቱም ጀጋኑ ንስኹም፣ ጽንዓትኩም ብምንታይ ይምዘን? ብንጽል ብደርዘን? ውግንና ብምንታይ ይልካዕ? ብሸለዃ ብጓዕጓዕ? ጽንዓት ዕላማኹም ብምንታይ ይስፈር? ብጓጒድ ብኸፈር? ህዝባውነት ብምንታይ ንዕቅኖ? ትግራዋይነት ብምንታይ ንምዝኖ? ብሰፍኢ ብቴኖ? ኣቱም ጀጋኑ፣ ኣቱም ጀጋኑ ጉድኣት እስኪ ከውግዐኩም። ኣብዛ ቁርፂ እዋን ብምንታይ ተሰፊርኩም? ኣብዛ ፈታኒት ግዜ ብምንታይ ተመዚንኩም? ኣቱም ሰብ ሎሚ፣ ኣቱም ሰብ ትማሊ፣ ብምንታይ ተለኪዕኹም ኣብዛ ገድሊ? ብዘጸግም ንምእማኑ፣ ኣርኢኹምና ትግራዋይነት እንታይ ምዃኑ። ኣርኢኹምና ኣብ ኩሉ ግንባር እንታይ ምዃኑ ንዕላማ ምንባር። ካባኹም ተማሂርና ብእውነት እንታይ ምዃኑ ህዝባውነት። ህይወት ምኽፋል እንድያ እታ ረዛን፣ ክትከፍሉ ኸዓ ደይብኩም ናብታ ሚዛን። ተመዚንኩም ብሓቂ፣ ብሓዊ ተፈቲንኩም ከም ወርቂ። ኣቱም ሰብ ሎሚ፣ ኣቱም ሰብ ትማሊ፣ ኣርኢኹምና እንታይ ምዃኑ ገድሊ። ኣብቲ ፈታኒ ሰዓት፣ ኣብቲ ሓያል መዓት፣ ኣርኢኹምና እንታይ ምዃኑ ጽንዓት። ኣብቲ በረኻ፣ ኣብቲ ስጋይ ስጋኻ፣ ኣብታ ገድሊ፣ ኣብታ ዝመንመነት ቀጣን ፈትሊ፣ ሕዚ እውን ኣርኢኹምና እንታይ ምዃኑ ገድሊ። ስጋኹም ትጥመይ ጸግማ፣ ወላህላህ ትበል ይድከማ፣ ትሳቐ የሕምማ፣ ትጎዳእ ንፋስ ትጥለማ፣ ለካ ኩሉስ ትሕቲ ዕላማ። ኣቱም ሰባት፣ በቃ ከም ስድራ ከም ህዝቢ ትጋደል፣ ንስኹም ዘለኹሞስ ሜዳ እዩ እቲ ገደል። ኣብ ምግዳል ታሪኻዊ መስዋእቲ እዩ እቲ ትርፊ፣ ንስኹም ዘለኹሞ ጎልጎል እዩ እቲ ጸድፊ። ኣብቲ በረኻ፣ ኣብቲ ስጋይ ስጋኻ፣ ዓቐብ ቁልቁል ትወርዱ ትድይቡ፣ ብጥሙይኩም ትጸግቡ፣ ናኸፈእኩም ትዓግቡ፣ ናሰኣንኩም ትረኽቡ፣ ኩሉ ገዲፍኩም ህዝባውነት ትቕለቡ። ኣብቲ ሓያል ጸልማት፣ ኣብቲ ግዜ ምድፋር፣ ግዜ ሙማት፣ ኣብቲ ግዜ ምጽናት፣ ኣካልኩም ሂብኩም ሓሊፍኩሞ ጸገማት። ኣብቲ በረኻ፣ ኣብቲ ስጋይ ስጋኻ፣ እቲ ዕሩቕ ድሙቕ፣ እቲ ዝሑል ምዉቕ፣ እቲ ጥሙይ ኣየንባሁቕ፣ ናተሰውአ ይስሕቕ። ተወጊእኻ ዕረፍቲ ኣይትጥይቕ፣ ጸጊሙካ ካብ ዕላማ ኣይትርሕቕ፣ ናተሰዋእኻ ትስሕቕ። ከመይ ዝበልካ ወለዶ! ዝገርም ገድሊ፣ ስጋ ምልባስኩም ትርስዑ፣ ብጠያይቲ ኣካልኩም ትብስዑ፣ ሰብ ምዃንኩም ትዝንግዑ፣ ብዛዕባ ዕምሪ ሃፍቲ ኣይትስስዑ፣ ናተቖረጽኩም ትጥጥዑ፣ እናጠፋእኹም ትውልዑ፣ ንህዝቢ ተዳምጹ፣ ንህዝቢ ትሰምዑ፣ ከምኡ ኢኹም ነይርኩም ሽዑ። ዝገርም ወለዶ። ኣብቲ ገድሊ በቃ ኣይትፈርሑ፣ ኣይትድንግጹ። ካብ ሓደ ገዛ ሓሙሽተ ሽዱሽተ ኮይንኩም ትወጹ። ምእንተ ትግራይ ትስውኡ፣ ትደምዩ፣ ትርህጹ፣ ትዕንቀፉ፣ ትለሓጹ። ንህዝብኹም ትሰምዑ፣ ንህዝብኹም ተዳምጹ። ዝገርም ወለዶ። ኣካልኩም ተሰሊዑ ኣልዒልኩም ትጭርሑ፣ ሎሚ ትስውኡ፣ ጽባሕ ትራብሑ። ሎሚ ትቖስሉ፣ ፍቕሪ ትግራይ ከይሓወኹም ትለዓሉ፣ ኣካልኩም ተሰሊዑ እናደመየ፣ ኣይጸንሕን ናብ ኣሃደይ ክኸድ እየ። ንእሽተይ ኣዕርፍ፣ ኣየዕርፍን ምእንተ ህዝቢ ትግራይ ዝሓልፍ። ተጸይርኩም ኣብ ቃሬዛ፣ ኣብ ኣፍ ሞት እናሃለኹም ኣብ ሓያል ቃንዛ እናሓለፈት ህይወትኩም፣ ትግራይ ትስዕር ይብል ኣንደበትኩም። ክሳዕ እታ ትቕበሩ ንዕላማ ትነብሩ። ጥይት እንትትውድኡ ስጋ ምልባስኩም ትርስዑ፣ ብእምኒ ትዋግኡ። ሒልኮ ትገጥሙ ኢድ ባእሲ፣ ዘይተገብረ የለን ኣብዚ ህዝባዊ ቃልሲ፣ ኮረንሾ ተበሊዑ ከም ጥብሲ። ኣብቲ ፈታኒ ሰዓት ከም ኣረስቶ በሊዕኹሞ ገዓት። ኣብቲ ጸበባ፣ ከም በርገር ተበሊዑ ጋባ፣ ኣብቲ ዓጸቦ ከም ክትፎ ተበሊዑ ዒልቦ። ኣብቲ ግዜ መስዋእቲ ጾምካ ተሰጊሩ ንኣርባዕተ ሓሙሽተ መዓልቲ፣ ሽንጥሮታት ተጓዒዝኩምሉ ከም ስፓልቲ፣ ብርሃነ ጽዋር ኮይኑ ጠያይቲ። ሎሚ ኣብ ምዕራብ ትሓድሩ፣ ንጽባሒቱ ንምብራቕ ትሰግሩ፣ ኣይ መኪና ኣይ ነፋሪት ባቡር፣ ኣብ ሰሜን ትውግእ ሓዲርካ ሰብ ደቡብ ትሓድር። ፍሉያት ወለዶ፣ ፍሉያት ሰባት፣ ብምውጋእኹም ዕጉባት። ጀጋኑ፣ ሕዚ ተወቕዐት እታ ትጎይላ ዝነበርኩም ብርኪ፣ ዘናስሕ የብላን፣ ብኸላሽን ማሪኻ እያ ታንኪ። ሕዚ ተተወግአት እታ ኩሉ ዝሓዘት ከብዲ፣ ዘናስሕ የብላን፣ ኣድሒና እያ ዓዲ። እታ ዝተበስዐት ከሽዐ፣ ኣድሒና እያ ንኽንደይ ዝነብዐ። እታ ዝተቖረጸት መዓንጣ፣ ክንደይ ነገር እያ ለዊጣ። እታ ዝተጎድአት ሳምባ፣ ኣውጺኣትና እያ ካብ ክባ፣ ኣድሒናትና እያ ካብ ጸበባ። እታ ዝቖሰለት ጣፍያ፣ ሰላም ኣምጺኣ እያ። እታ ዝተነኽአት ልቢ፣ ኣስጊራትና እያ ብደንቢ። እቲ ዝተበስዐ ማእገር፣ ኣስጊሩና እቲ ዘይስገር። እቲ ሕዚ ተጎዲኡ እኒሀ መንከስ ምንጋጋ፣ እቲ ሕዚ ተሰይሩ እኒሀ መሓውር ዳንጋ፣ ሕዚ ተፋሒቑ እኒሀ ስጋ፣ ንህዝቢ ትግራይ ኣውፂእዎ እዩ ካብ ሓደጋ። እታ ዝተሰበረት ዓፅሚ ኣውፂኣትና እያ ካብቲ ጉህሚ። እታ ተወቕዐት ክሳድ ንህዝቢ ትግራይ ኣድሒናቶ እያ ካብ ብደውካ ምሕራድ። እታ ብምርኩስ ትኸድ ዘላ እግሪ ከፊታቶ እያ እቲ ናይ ህልውናና በሪ። እቲ ሕዚ ተሰሊዑ እኒሀ ማእገር ኣስጊሩና እዩ ሕዚ እውን ተዘይስገር። እታ ሕዚ ዝጠፈት ዓይንኹም ደሓን ትእቶ ኣብሪሃያ ንኽንደይ ጸልመቶ። እቲ ዝረገፈ ስናንኩም ዝተወቕዐት መልሓስ ግዲ የለን ጥሒሳቶ እያ እቲ ዘይጠሓስ። ክሒሳትና እያ እቲ ዝከሓስ። እቲ ኣፍ ልብኹም ሞርታር ዝቐደዶ ክብራ መሊሱ እዩ ናይታ እተደፍረት ኣዶ። እተን ብበዝሒ ምትኳስ ዝቐረያ ኣእዳውኩም ጀጋኑ መዓት ሕልሚ ጸላኢና እዩ ኣብኪኑ። እቲ ሕዚ ተወቒዑ እኒሀ እዚ ርእሲ ታሪኽ ሰሪሑ እዩ ኣብዚ ህዝባዊ ቃልሲ። እቲ ሕዚ ተጎዲኡ ዝኒሀ ኣእምሮ ኣሰር ገዲፉ እዩ ትውልዲ ዝመሃሮ። እቲ ረሃጽ፣ እቲ ድኻም፣ እቲ ዝፈሰሰ ደም፣ እቲ ድኻም፣ እቲ ጥሜት፣ እቲ ጸገም ኣርኢኹምና ብቕልጽምኩም። ከም ዘይርሳዕ፣ ከም ዘይድገም። ብጋዜጠኛ ዓወት ወዳጅ። ክብረት ይሃበለይ ጀጋኑ።